ንመጽሓፍ ቅዱስና ኣልዒልና ንላዕሊ ሓደ ኣዋጅ ክንእውጅ ኢና። እዚ መጽሓፍ ቅዱስ እዚ ናተይ እዩ። እቲ ኣብኡ ተጻሒፉ ዘሎ ኩሉ ድማ ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ኣሜን። ኣብኡ ከለና ደው ኢልና ንኽብሪ ኣምላኽ መልእኽቲ ያዕቆብ ምዕራፍ 2 ኣውፂእና ሓፂር ጥቕሲ ከነንብብ ኢና። ምዕራፍ 2 ጥቕሲ 1 ክሳዕ ጥቕሲ 4 ዘሎ ከነንብቦ። ኣቱም ኣሕዋተይ፣ እምነት ብጎይታና የሱስ ጎይታ ክብሪ ብዘይ ኣድልዎ ሓዙ። ያዕቆብ ምዕራፍ 2 እየ ዘንብብ ዘለኹ። ጥቕሲ 2፣ ኣብ ቤት ጸሎትኩም ሓደ በዓል ቀለቤት ወርቂ ባዕባዕ ዝብል ክዳን እተኸድነ ሰብኣይ እንተኣተወ፣ ሓደ ድኻ ድማ ረሳሕ ክዳን ተኸዲኑ እንተኣተወ፣ እሞ ነቲ ባዕባዕ ዝብል ክዳን እተኸድነ እንተሪኤኹም፣ ንስኻ ኣብዚ ጽቡቕ ስፍራ ተቐመጥ እንተበልኩምዎ፣ ነቲ ድኻ ድማ ንስኻስ ኣብቲ ደው በል ወይስ ኣብዚ ትሕቲ ድኳ እግረይ ተቐመጥ እንተበልኩምዎ፣ ኣብ ንሓድሕድኩም ኣድልዎ ምግባር ዶ ኣይኮነን? ብኽፉእ ዶኸ ፈራዶ ኣይኮንኩምን? ይብል። ኩላህና ንጸሊ። እግዚኣብሔር ኣምላኽና ደገ ቃልካ ክፈተልና፣ ሰሚዕናዮ ኣብ ውሽጥና ዝቕመጥ ዝጠቕመና ቃል ሃበና። እዛ መዓልቲ እዚኣ ጎይታ ብርሃን ቃልካ ርኢናስ ሓደ ደረጃ ንድይበላ ክትከውን ብስም ኢየሱስ ክርስቶስ ንጽሊ። ጎይታ የሱስ ብምልኣት እዚ ቦታ እዚ ተቖጻጸሮ። ንስኻ ተዛረበና፣ ንስኻ መሃረና፣ ንስኻ ለብመና ብቓልካ። ኩሉ ክብሪ ንኣኻ ንበካ ብስም የሱስ፣ ኣሜን። ክብሪ ንኣምላኽ ይኹን። ኣብ ዘለናዮ ኮፍ ክንብል ኢና እሞ ነዚ መዓልቲ እግዚኣብሔር ዝሃበና ቃል ክንሰምዕ ኢና። እዚ ሕጂ ዘንበብናዮ ቃል ክሳዕ ታሕቲ እቲ ምዕራፍ 2 እንተ ደኣ ኣንቢብናዮ ብዛዕባ ኣድልዎ ምድላው፣ ገጽ ሰብ ርኢኻ ምድላው ከም ዘይግባእ ዝምዕድ ክፍሊ እዩ። መልእኽቲ ያዕቆብ ብምሉኡ ካብ ምዕራፍ 1 ስጋዕ ምዕራፍ 5 ብዛዕባ እንታይ ከም ዝዛረብ ቅድሚ ሕጂ ከም ዝረኣናዮ ተግባራዊ ዝኾነ ትምህርቲ ኣብ ህይወትና ክንገብሮ ዝግብኣና ከም ክርስትያናት፣ መልእኽቲ ያዕቆብ ክርስትያን ክንከውን ዘይኮነስ ከም ክርስትያናት ክንነብሮን ክንኮኖን ዘለና ዝምዕደና ቃል መልእኽቲ ከም ዝኾነ እዩ ዝነግረና። እምነት ብዘይ ግብሪ እንታይ እያ? ምውት እያ። ብዛዕባ ግብሪ እዩ ዝዛረብ። ብእምነት ጥራይ ኣይኮንናን ብግብሪ ኢና ንድሕን ዝብል ሓሳብ ዝሓዘ ክሳዕ ዝመስል ኣብቲ ግብሪ ኢምፋሳይዝ ገይሩ ኣግኒኑ ኣብ ኣኻይዳና ኣብ ኣነባብራና ኩሉ ከም ክርስትያናት ናይ ክርስትያን ህይወት ከነንጸባርቕ፣ ህይወት ክርስትና ከነርኢ፣ ኣፍኣዊ ዝኾነ እምነት ዘይኮነስ ናይ ብሓቂ እምነት ዘለና፣ ኣፍኣዊ ዝኾነ ፍቕሪ ዘይኮነስ ናይ ብሓቂ ፍቕሪ ዘለና፣ ኣፍኣዊ ዝኾነ ናብራ ክርስትና ቅድስና ዘይኮነስ ናይ ብሓቂ ቅዱሳት፣ ንኣምላኽ እንፈርህ፣ ግብሪ ኣምላኽ እንገብር ኮይንና ክንርከብ ዝምዕደና ትምህርቲ እዩ። መልእኽቲ ያዕቆብ ኣብቲ መጽሓፍ ክኣቱ ከሎ ድሕሪ ኩሉ ዝኣተወ መጽሓፍ እዩ። እቶም ኣቦታት ብዙሕ ዘከራኸሮም፣ ሉተር እቲ ናይ ጸጋ ዝብል ትምህርቲ ዘምጽአ ንገዛ ርእሱ ነዛ ያዕቆብ ኣብ ማእከል መጽሓፍ ቅዱስ መበል 66 ኮይና ተቖጺራ ምእታዋ ኣጨኒቓቶ ነይራ እያ። እዚኣስ እንታይ ክገብሩ እዮም ኣእትዮማ? ክትኣቱ እኳ ኣይነበራን ክሳዕ ዝብል እዩ ኮይኑ። ምኽንያቱ ኣብቲ ግብሪ፣ ኣብቲ ጸጋ ዘይኮነስ ኣብቲ ግብሪ፣ ኣብቲ ናብራ፣ ሉተር ናይ ጸጋ መምህር ስለ ዝነበረ፣ ብጸጋ ኢኻ ትድሕን፣ ብሕጊ ኣይኮነን ይብል ስለ ዝነበረ፣ ያዕቆብ ድማ ኣብ ግብሪ ዘትኮረ፣ ኣብቲ ናብራ ዘትኮረ፣ ኣብቲ ህይወት ዘትኮረ ስለ ዝኾነ ቁሩብ ኣተሓሳሲቦ፣ ብፍላይ ብግብሪ እዩ ዝጸድቕ እምበር ብእምነት ጥራይ ኣይኮነን ዝብል ቃል ኣብኡ ተጻሒፉ ስለ ዘሎ፣ ከመይ ደኣ እዩ ኢሉ ኣይበርሃሉን ስለ ዝነበረ፣ ከምዚ ሕጂ ንዓና በሪሁልና ዘሎ ኣይበርሃሉን ስለ ዝነበረ ኣጨኒቕዎ ከም ዝነበረ ኣብቲ ታሪኽ ንርኢ ኢና። ሕጂ ድማ ኣብዚ ካልኣይ ምዕራፍ ክንርኢ ከለና ከም ክርስትያን ከመይ ኮይንና ኣብ ቤት ኣምላኽ ይኹን ኣብ ኩሉ ቦታ ክንመላለስ ከለና ዘይመዳለውቲ፣ ገጽ ሰብ ርኢና ዘይነዳሉ ክንከውን ዝምዕደና ቃል እዩ። ቃል ኣምላኽ ብዛዕባ እግዚኣብሔር መን ምዃኑ ይነግረና እዩ። ብዛዕባ እግዚኣብሔር መን እዩ ዝብል ሕቶ ክንምልስ ክንሓስብ ከለና፣ ኣብ ኣእምሮና ቅጅል ዝብለና፣ ኣብ ኣእምሮና ዝመጸና ብዛዕባ ባህርያት እግዚኣብሔር ኣሎ። ንሱ እቲ መለኮታዊ ባህርያቱ ክመጸና ከሎ፣ ኣምላኽ ንኹሉ ዝረአን ዘይረአን ዝፈጠረ፣ ኩሉ ዝከኣሎ፣ ኩሉ ዝፈልጥ፣ ዘላለማዊ፣ ሓቀኛ ኣምላኽ፣ ደረት ሰገር፣ ወትሩ ህልዊ፣ ዘይልወጥ፣ ዘይውሰን ምዃኑ፣ ከምኡውን ቅድስንኡ፣ ቅዱስን ጻድቕን ምዃኑ፣ ጸግኡ፣ ፍቕሩ፣ ምሕረቱ፣ ሳህሉ፣ እሙን ምዃኑ እዩ ኣብ ኣእምሮና ዝመጽእ። ብዛዕባ እግዚኣብሔር ክንሓስብ ከለና፣ እግዚኣብሔር መን እዩ እንተተባሂሉ፣ ንኣምላኽ ዝረኣዮ የለን፣ ክርእዮ ዝኽእል ከኣ ዋላ ሓደ የለን። ብመልክዑ ክነግረና ዝኽእል ብዛዕባ እግዚኣብሔር መንፈስ ምዃኑ እምበር፣ እንታይ ከም ዝመስል ክንዛረብ ኣይንኽእልን ኢና። ብዛዕባ እግዚኣብሔር ክንሓስብ ከለና፣ ኣብ ኣእምሮና ዝመጸና ባህርያቱ እዩ። ብባህርያቱ ኢና ንኣምላኽ ንፈልጦ። ከኣሊ ምዃኑ፣ ሓያል ምዃኑ፣ መሓሪ ምዃኑ፣ ጸጋዊ ምዃኑ፣ ደረት ሰገር ምዃኑ፣ ዘላለማዊ ምዃኑ፣ በዚ ኢና ንእግዚኣብሔር ንፈልጦ። ባህርያቱ ክንጽብጽብ ከለና ብዙሕ ግዜ እንርስዖ፣ ቀልጢፉ እውን ኣብ ኣእምሮና ዘይመጽእ መለኮታዊ ባህሪ ኣምላኽ ድማ ሓደ ገጽ ሰብ ርእዩ ዘየዳሉ እዩ ኣምላኽ። ኣብ መጽሓፍ ቅዱስ ኣምላኽ ኣድልዎ ዘይገብር፣ ገጽ ሰብ ርእዩ ዘየዳሉ ምዃኑ ተደጋጊሙ ኢና እንረኽቦ። ኣብቲ ምስ ሰብ ዘለዎ ኩሉ ርክባቱ፣ ምስ ኩሎም ዓይነት ሰባት፣ ደረጃታቶምን እንታይነቶምን ብዘየገድስ፣ ብዘይ ኣድልዎ ገጽ እዩ እግዚኣብሔር ግብሩ ዝገብር። ኣምላኽ ከም ሰብ ኣይኮነን። ኣምላኽ ገጽ ሰብ ርእዩ ኣየዳሉን እዩ። ብባህሪኡ ኣምላኽ ኣድልዎ ዝበሃል ነገር የብሉን። ኩሉ ፍርዱ ብጽድቂ እዩ። ንሕና ደቂ ሰባት ከኣ ብኣንጻሩ ብባህሪና መዳለውቲ ኢና። ንሰብ ብናትና ሚዛን መዚንና ቀልጢፍና እዚ ከምዚ እዩ ኢና ንብል። ሚዛንና ኸኣ ኩሉ ሳዕ ጎደሎ እዩ፣ ዝንቡዕ እዩ ሚዛንና። ሚዛን ሰብ ዝንቡዕ እዩ። ንሰብ ንመዝኖ ኢና። መዚንኩምኒ ኣለኹም ንዓይ። ንሓድሕድና እውን ንመዛዘን ኢና፣ ንመዝን ኢና። ኩሉ ግዜ እናመዘንና ንሰብ ንጥቅዓሉ ነገር ኣሎ፣ ዋጋ ንጥቅዓሉ ኢና። ብባህሪና ሚዛንና ኸኣ ዝንቡዕ እዩ። ሚዛንና ኸኣ ፍጹም ኣይኮነን። ሚዛንና ኸኣ ጎደሎ እዩ። ንሰብ ብትርኢቱ፣ ብኣከዳድንኡ፣ ብዓሌቱ፣ ብሕብሩ፣ ብደረጃ ትምህርቱ፣ ብማዕርጉ፣ ብፍልጠቱ፣ ብሃብቱ፣ ብሓይሉ፣ ብዘለዎ፣ ብዘይብሉ ወዘተ ርኢና ኢና ንፈርድ። ናትና መስፈሪ ዝኾነ ኣለና። መስፈሪና ድማ ነቲ ሰብ ንትምኖ፣ ክንድዚ እዩ ዋግኡ ንብል። በቲ ዝሃብናዮ ዋጋ ኢና ኸኣ ትሪት ንገብሮ። ቃል ኣምላኽ ንሓድሕድኩም ተኸባበሩ ክብለና ከሎ፣ ክንከባበር ከለና እንታይ ማለት እዩ? እቲ ምኽባር ዋጋ ክንደይ ሂብካዮ ነቲ ሰብ? ክንድቲ ዋጋ ዝሃብካዮ ኢኻ ተኽብሮ። እቲ ዋጋ ዝሃብካዮ ሕሱር ተኾይኑ ኣይተኽብሮን ኢኻ። እቲ ዋጋ ዝሃብካዮ ክቡር ተኾይኑ ኸኣ ተኽብሮ ኢኻ። ከምኡ ኸኣ ዋጋ እናሃብና ንሰባት ከም ነዳሉ፣ እቲ ባህሪ ናይ ሰብ ከምኡ ከም ዝኾነ፣ ላዕለ ላዕላዩ ርኢና ውሽጡ ኸይረኣና ከም እንፈርድ፣ ቃል እግዚኣብሔር ኣምላኽ ብዛዕባ ድኻም ሰብ ከምኡ ከም ዝኾነ ይምህረና እዩ። ሰብ ደገ ርእዩ እዩ ዝፈርድ፣ ፍርዱ ኸዓ ጎባጥ እዩ፣ ጥዑይ ኣይኮነን። ሳሙኤል እኳ ንንግስነት ክሸይም ናብ ቤት ዳዊት ምስ ተለኣኸ በበቲ ዝረኣዮ እዚ እቲ ንጉስ እብል፣ ኣምላኽ ከዓ ኣይኮነን፣ ንዒቐየ እዚ እቲ ንጉስ ኣይኮነን። እንታይ ኢልዎ? ሰብ ደገ እዩ ዝርኢ፣ ኣምላኽ ግና ውሽጢ እዩ ዝርኢ ኢሉ ክዛረቦ ከሎ ንርኢ። ኣብ ቅድሚ ኣምላኽ ንሱ ንደረጃታት ደቂ ሰብ ከም ግዛዕ ኣይቆጽሮን እዩ። ኣምላኽ ውሽጢ ሰብ እዩ ዝርኢ፣ ውሽጥና እዩ ዝፈልጥ። ኣምላኽ እዩ መናፍስቲ ዝመዝን። ኣምላኽ ብባህሪኡ ኣድልዎ ዘይገብር ጻድቕ ፈራዲ ኣምላኽ ንሱ ጥራይ እዩ። መንነትና ጽቡቕ ገይሩ ክፈልጠና ዝኽእል፣ ውሽጥና ዝፈልጥ፣ ተሓሳስባና ዝፈልጥ፣ ባህሪና ዝፈልጥ፣ መንነትና ዝፈልጥ፣ ብኹሉ ሸነኽ ክፈልጠና ዝኽእል እግዚኣብሔር ጥራይ እዩ። ሙሴ ብዛዕባ ባህሪ እግዚኣብሔር ክምስክር ከሎ ኣብ ዘዳግም ምዕራፍ 10 ጥቕሲ 17 እግዚኣብሔር ገጽ ሰብ ርእዩ ከም ዘየዳሉ ይምስክር ከምዚ ኢሉ፣ ብዛዕባ እግዚኣብሔር ዕብየቱ ካብ ኩሎም ኣማልኽቲ ልዕል ዝበለ ከም ዝኾነ ቅድም ይዛረብ። እግዚኣብሔር ኣምላኽኩም ንሱ ኣምላኽ ኣማልኽቲ፣ ጎይታ ጎይቶት፣ እቲ ዓቢ፣ እቲ ሓያል፣ እቲ ዘፍርህ፣ ገጽ ሰብ ርእዩ ዘየዳሉ፣ መማለዲ ኸዓ ዘይቅበል እዩ ኢሉ እግዚኣብሔር ገጽ ሰብ ርእዩ ዘየዳሉ ከም ዝኾነ ይምስክር። ኣብ ሮሜ ምዕራፍ 11 ኸዓ፣ ሮሜ ምዕራፍ 2 ጥቕሲ 11 ሃዋርያ ጳውሎስ ብዛዕባ እግዚኣብሔር ክዛረብ ከሎ እግዚኣብሔር ኣይሁዳዊ ኣይብል፣ ጽርኣዊ ኣይብል፣ ሮማዊ ኣይብል፣ ሄሮዶሳዊ ኣይብል፣ ፈሪሳዊ ኣይብል፣ ንኹሉ ብሓደ ዓይነት ከም ዝሪኦ፣ ፍልስጤማዊ ኣይብል፣ ንኹሉ እግዚኣብሔር ብሓደ ዓይነት፣ ሓደ ጸጋ፣ ሓደ ምሕረት፣ ሓደ ክብሪ ንሰብ ከም ዝህቦ ኣብኡ ሃዋርያ ጳውሎስ ብሓጸርቲ ሰንተንስ ገይሩ፣ ብሓጺር ገይሩ ኣብ ኣምላኽሲ ኣድልዎ ገጽ የልቦን ኢሉ ይዛረብ። ኣምላኽ ኣብ ሰብ ኣድልዎ ኣይገብርን እዩ። እቶም ብኡ ዝኣምኑን ሰዓብቲ ኣምላኽ ዝኾኑን ናይ ኣምላኽ ሰዓብቲ ስለ ዝኾኑ፣ ከምቲ ኣምላኽ መዳለዊ ዘይኮነ፣ ገጽ ሰብ ርእዩ ዘየዳሉ፣ እቶም ሰዓብቱ ኸዓ ናቱ ባህሪ ክህልዎም እዩ ዝግባእ፣ ዘየዳሉ ክኾኑ እዩ ዝግባእ። ኣብ ዘዳግም ምዕራፍ 1 ጥቕሲ 17 ሙሴ ክእዝዝ ከሎ ንህዝቢ እስራኤል ከምዚ ኢልዎም፣ ነቲ ንእሽቶ እውን ከምቲ ዓቢ ስምዕዎ፣ ንእሽቶ ኢልኩም ከይትንዕቅዎ፣ ነቲ ዓቢ ከም እትሰምዕዎ ነቲ ንእሽቶ ድማ ስምዕዎ ኢሉ። ብፍርዲ ገጽ ርኢኹም ኣይተዳሉ፣ ፍርዲ ናይ ኣምላኽ እዩ እሞ ገጽ ሰብ ኣይትፍርሁ፣ እቲ ዝበርትዓኩም ከኣ ናባይ ኣምጽዎ ኢሉ ሙሴ ነቶም ፈረድቲ ክዛረቦም ከሎ ንርኢ። ኣብ ዘዳግም ምዕራፍ 16 እውን ፍርዲ ተቕንን፣ ገጽ ርኢኻ ኣይተዳሉ፣ መማለዲ ድማ ዓይኒ ጠቢባን የዕውር፣ ነገር ጻድቃን ከኣ የቕንን እዩ እሞ መማለዲ ኣይትቀበል። ቁኑዕ ከይትፈርድ ልብኻ ዘጎብጥ እዩ መማለዲ። ስለዚ ቁኑዕ ክትገብር ገጽ ርኢኻ ከይተዳሉ ኢሉ ትእዛዝ ኣምላኽ ክህብ ከሎ ንርኢ። ኣብ ዘሌዋውያን ምዕራፍ 19 እውን ከምኡ ይብል፣ ብፍርዲ ኣይትዓምፁ፣ ንድኻ ገጹ ርኢኻ ኣይተዳልዎ፣ ነቲ ስልጡን ድማ ገጹ ርኢኻ ኣይተኽብሮ፣ ንብጻይካ ግና ብቕንዕና ፍረድ። ስለዚ ቅንዕና ናይ ኣድልዎ ተቓራኒ ቅንዕና እዩ። ስለዚ ቅንዕና ግበር፣ ገጽ ሰብ ርኢኻ ኣይተዳሉ ኢሉ፣ ፕሬጁዲስ ከይከውን፣ ረሲስት ከይከውን ክምዕዶ ከሎ ንርኢ። ሓደ ታሪኽ ኣብነት ክኾነና ካብ ዘኍልቁ ምዕራፍ 12 ካብ ጥቕሲ 1 ጀሚሩ ስጋዕ ጥቕሲ 16 ንሙሴ ዘጋጠሞ ብድሆ ኣብኡ ተጻሒፉልና ኣሎ። ብጣዕሚ ዘገርም፣ እግዚኣብሔር ነዚ ቃል እዚ ክምርምሮ ከለኹ ምድላው እግዚኣብሔር ክሳዕ ክንደይ ዝጸልኦ። ገጽ ሰብ ርኢኻ ምድላውሲ ኣብ ቅድሚ እግዚኣብሔር ከመይ ፍንፉን ከም ዝኾነ ኣስተውዒለ። እግዚኣብሔር ዝገንሖ ሓጢኣት ከም ዝኾነ ርእየዮ። ሓደ ግዜ ኣብ ታሪኽ ደቂ እስራኤል ክትሪኡ ከለኹም ሚርያም እታ ነቢት፣ እታ መንፈስ እግዚኣብሔር ዝዓየላ፣ ንእግዚኣብሔር እተምልኽ፣ ትንቢት እግዚኣብሔር ከኣ እተምጽእ፣ ምሉእ ኣካላታ ክጽዕዱ ከሎ ብለምጺ ክትውቃዕ ከላ፣ ልክዕ ኣስሓይታ ከም ዝመሰለት ካብ ጽፍሪ እግራ ክሳዕ ጸጉሪ ርእሳ ዘሰንብድ እቲ ስጋኣ ክሳዕ ዝኸውን እግዚኣብሔር ቀጺዕዋ። ንምንታይ ከም ዝቐጽዓ ክንርኢ ከለና ኣድልዎ፣ ብዛዕባ ኣድልዎ እዩ። ገጽ ኣድልዎ ስለ ዝገበረት፣ ረሲስት ስለ ዝኾነት። እቲ ዝገበርዎ ምዕራፍ 12 ዘኍልቍ ክንርኢ ከለና ሙሴ ኢትዮጵያዊት ሰበይቲ ኣእተወ ኢሉ እዩ ዝጅምር። ሙሴ መን ተመርዕዩ? ኢትዮጵያዊት ሰበይቲ ተመርዕዩ፣ ጸላም ተመርዕዩ። ጸላም ስለ ዝተመርዓወ ኣሕዋቱ ኣሮንን ሚርያምን ከኣ they got furious፣ ሓሪቖም፣ ተናዲዶም። ንምንታይ ጸላም ትምርዖ? ንምንታይ ጸላም ምሳኻ ትኸውን? ሓሊፎም ከይዶም፣ ረሲኖም። ምስ ሓረቑ፣ ምስ ረሰኑ ኸዓ ንሙሴ ክማጎትዎ ጀሚሮም። ንሙሴ እንታይ ኢሎሞ? እዚ ኩሉ መራሒ ኮይኑ ድምፂ እግዚኣብሔር እናሰምዐ ክጓስዮምን ክመርሖምን ጸኒሑስ ኣብዚሕካዮ ኢሎም። ኣብዚሕካዮ ሙሴ። ኣምላኽ ንዓኻ ጥራይ ከም ዝዛረበካ ጌርካ ወሲድካዮ። ኣምላኽ ብኣድጊ እውን ዝዛረብ እኮ እዩ። ከምዚ ገለገለ ሰባት ክብሉ ከለዉ ገለ ምስ ኮኑ፣ ዋ፣ ከምኡ ኣይኮነ፣ ተዛሪብካ፣ ኣማይ እሞ ይዛረብ፣ ብኣድጊ እውን ዝዛረብ እዩ ክብሉኻ፣ ኖ፣ ከምኡ ኣይኮነን። ብኣና እውን ዝዛረብ እዩ ኢሎም። ሙሴ ብጣዕሚ ዓቃል ሰብኣይ ነበረ። ብልቲ ዓቃል ማለቱ፣ እዙዝ ንኣምላኽ ማለቱ እምበር ትዕግስቲ ዘለዎ ተምፐር ዘይብሉ ኣይኮነን። ሙሴ ብጣዕሚ ሓራቕ ሰብ እዩ ነይሩ። ኣብቲ ታሪክ ከነንብቦ ከለና ነቲ ግብፃዊ እኳ፣ ነቲ እስራኤላዊ ክገፍዖ ምስ ረኣየ፣ ንረሲኑ እንታይ ገይርዎ? ቀቲልዎ እዩ። ዓቃል ከምኡ ይገብርን እዩ። ካልእ እውን ብሕርቃን በትሪ ገይሩ ነቲ ከውሒ ክንደሳዕ እዩ ዘቢጥዎ። ሓንሳእ ህረሞ ተባሃለ፣ ደጋጊሙ ኣንጸርጺሩ ነቲ ከውሒ ምስ ዘበጦ፣ ምስ ዘበጦ ብዙሕ ማይ ከም ዝፈሰሰ፣ በዛ ዘይዓቃል ምዃኑ እያ ኸዓ ንኸነኣን ዘይኣተወ። ኣብዚ ዓቃል እዩ ክብለና ከሎ እቲ ትርጉሙ ንኣምላኽ ዝእዘዝ እዙዝ ከም ዝነበረ እምበር ብዛዕባ ዓቕሊ ኣይኮነን ዝዛረብ ማለት እዩ። ስለዚ ኣብ ጥቕሲ 2 እግዚኣብሔር ብሙሴ ጥራይ ደዩ ዝዛረብ፣ ብኣናስ ኣይዛረብን ድዩ ድማ በሉ። እዚ ኸዓ እግዚኣብሔር ሰምዖ። እግዚኣብሔር ብሙሴ ጥራይ ይዛረብ ስለ ዝበሉ ሰሚዕዎ። ድሓር ኣምላኽ ዘገርም ነገር፣ እቲ ክትዕ ጸላም ሰበይቲ ስለ ዝተመርዓወ ሙሴ ክትዕ ከምዚ ኸነንብቦ ከለና ሕፅር ኢሉ ይኮነን፣ ኣዝዮም እዮም ተባኢሶሞ። ስለ ዝተባኣስዎ ዓቕሉ ስለ ዘጽበብሉ ነዛ ሰበይቲ እዚኣ ስጎጋ ዓይነት እዩ። እዚኣስ ኣብዚ ምሳኻ ክትህሉ ይግባአን እዩ። ንምንታይ? ጸላም ስለ ዝኾነት። ካልእ ነገር ኣይኮነን፣ ጸላም ስለ ዝኾነት ብትርኢታ ፈሪዶማ። ገጽ ሰብ ሪኦም ኣዳልዮም ፈሪዶማ፣ ስጎጋ ኢሎም። ስጋዕ እግዚኣብሔር ክብሩ ኣብ ምድሪ ኣውሪዱ ክሳዕ ዝጽውዖም፣ ክብሪ እግዚኣብሔር ወሪዱ ንፍርዲ ክሳዕ ዝመጽእ፣ ክሳዕ ክንድዚ ከም ተኻትዕዎ ንሙሴ ኣብቲ ቃል ነንብብ። ድሓር እግዚኣብሔር ክምስክረሉ ከሎ ንሙሴ ኣብ ጥቕሲ 8፣ ኣነ ንባርያይ ሙሴሲ ኣብ ብዘላ ቤተይ እሙን ስለ ዝኾነ ብግልጽ እምበር ብኽውል ዘረባ ኣይኮነን፣ ኣፍ ንኣፍ ዝዛረቦ፣ ንሱ ምስሊ እግዚኣብሔር ከዓ ይርኢ። ከመይ ከ ኣብ ባርያይ ኣብ ሙሴ ምዝራብ ዘይፈራህኩም? ኩራ እግዚኣብሔር ኣባታቶም ነደደ። እቲ ደበና ኸዓ ናብ ልዕሊ ድንኳን መጺኡ፣ ከምኡ ምስ ተዛረቦም፣ ካብ ልዕሊ ድንኳን ድማ እቲ ክብሪ እግዚኣብሔር ኣልገሰ። እንሆ ኸዓ ምርያም ለምጻም ኮነት፣ ከም በረድ ጻዕደወት። በረድ ኣብዛ ዓዲ ኣለና ንፈልጦ ኢና፣ ከመይ ከም ዝጻዕደወት ረእይዋ። ኩሉ ኣካላታ ጻዕዳ እያ ኮይና። ጻዕዳ ኮይና እግዚኣብሔር ወቂዕዋ። ዳሕራይ እቲ ምጽዕዳዋ ናይቲ ለምጽሲ ኣዝዩ ዘስካሕክሕ ስለ ዝነበረ ኣሮን ዝጸለዮ ጸሎት ዘስካሕክሕ ጸሎት እዩ። ሽዑ ኣሮን ንሙሴ ኣየ ጎይታይ ስለቲ ብዕሽነት ዝገበርናዮን ዝበደልናዮን በጃኻ ሓጢኣት ኣይተጹረና፣ በጃኻ ጥቕሲ 12 ብሙቱ ከም እተወልደ ኣብ ከርሲ ዲኡ ክወፅእ ከሎ ፈረቓ ስግኡ ከም እተወድአ ትኹን። ክሳዕ ክንድዚ እቲ ለምፂ በፂሕዋ ዘሎስ ካብ ፍርቂ ነብስኻ ተቖሪፅካ ካብ ምውላድ ዝኸፍእ ዓይነት ከም ዝበፅሓ እዩ ዝዛረብ። ሙት ትኹን ትሙት ካብዚ ንሪኦ ዘለና ኢሉ ዘስካሕክሕ ዘረባ ኣሮን ክዛረብ ከሎ ንርኢ። ሙሴ ኸዓ ሰንቢዱ ከምኡ ምስ በሎ ወእግዚኣብሔር እልምነካ ኣለኹ ኢሉ ብሓይሊ ከም ዝጨርሐ መሓራ መሓራ በጃኻ ኢሉ ከም ዝጨርሐ እግዚኣብሔር ኣይምሕራን እየ። ሸውዓተ መዓልቲ ከምኡ ኮይና ክትጸኒሓ ክትቅጻዕ ይቐጽዓ። ንፕሬጁዲስ ነቲ ረሲስት ዓይነት ባህሪ ነቲ ገጽ ሰብ ርኢኻ ምድላው እግዚኣብሔር ዘይፈትዎ ማዕረ ክንደይ ዘሰክሕ ሓጢኣት ከም ዝኾነ እግዚኣብሔር ዝፍንፍኖ ሓጢኣት ከም ዝኾነ ገጽ ሰብ ርኢኻ ምድላው እዚ ኣዝዩ ክምህረና ዝኽእል እዩ። ጉዕዞ ናይ ኩሉ ጉባኤ ናይ ኣምላኽ ክኸይድ ዝግብኦ ነቲ ክብሪ እግዚኣብሔር ተኸቲሉስ ሸውዓተ መዓልቲ ፓርክ እዩ ገይሩ ክኸይድ ኣይከኣለን። ሚርያም ተዓፅያ ኣብ ገዛ ክትወፅእ ስለ ዘይከኣለት እቲ ነገር እግዚኣብሔር ምሕረት ስጋዕ ዝገብር ሸውዓተ መዓልቲ ተዓፅያ ከም ዝነበረት እሞ ድሕሪ ሸውዓተ መዓልቲ እግዚኣብሔር ከም ዝዘከራ ንብዘሎ እቲ ጉባኤ ዘናወፀ ንብዘሎ እቲ ጉባኤ ሸክ ዝገበረ ንብዘሎ እቲ ጉባኤ እቲ ምኽያዱ ደው ዘበለ ፍሮዝ ዝገበሮ ናብቲ ክኸዶ ዝግብኦ ቦታ ከይከይድ ዝሓዞ እንታይ እንተኢልና ናይ ምድላው ሓጢኣት ከም ዝኾነ እቲ ቃል ኣምላኽ ይነግረና ኣሎ። እግዚኣብሔር ገጽ ሰብ ርኢኻ ምድላው ኣዝዩ ዝፍንፍኖን ዝጸልኦን እዩ፣ ሓደገኛ እዩ። እቲ ምድላው ኣብ መጽሓፍ ቅዱስ ክንርኢ ከለና ናይ ቤተሰብ ይስሐቅን ርብቃን ኣብቲ ቤቶም ዘጋጠሞም ነገር ተሪእና ድማ ብሰሪ ኣድልዎ ሰላም ናይ ቤቶም ከም እተወስደ ከም እተዘረገ ጓህን ሓዘንን ምህዳምን ምፍልላይን ዕግርግርን ፍርሃትን ኣብ ቤቶም ከም ዝኣተወ መጽሓፍ ቅዱስ ኣብ ዘፍጥረት ምዕራፍ 27 እቲ ታሪኽ ይነግረና። ይስሐቅ ንኤሳው ይፈቱ ነበረ፣ ርብቃ ኸዓ ንያዕቆብ ትፈቱ ነበረ። ኣብ መንጎ ደቆም ምድላው ይገብሩ ከም ዝነበሩ፣ ፌቨረቲዝም ከም ዝነበሮም ገጽ ኤሳው ሪኣ ተዳሉ ነይራ ርብቃ። ምኽንያቱ ካልኦት ኣንስቲ ካብ እስራኤል ዘይኮነ ዓሌት ስለ እተመርዓወ። ያዕቆብ ህዱእ ኣብ ገዛ ስለ ዝነበረ ኣብ ካልእ ስለ ዘይከደ ንያዕቆብ ንኤሳው ግና ባዕሉ ፈልጥ። በረኸት ተተቐበለ እንተዘይተቐበለ ይግድሰንን እዩ፣ ያዕቆብ ጥራይ ይባረኸለይ ዝብል ኣብ ክልቲኦም ካብ ማህፀና ዝወፁ ደቃ ኣድልዎ ብምግባራ ይስሐቅ ከዓ ባዕሉ ኣብ ክንዲ ንያዕቆብ ንኤሳው መቂርዎ ስለ ዝነበረ ናይ ሃድን ባርቢኪው መቂርዎ ስለ ዝነበረ ይስሐቅ ከዓ ነቲ ናይ ባርቢኪው ስጋ ጥዑም ጥዑም ስለ ዝኾነ፣ ስለ ዝጠዓሞ ንኤሳው ወዱ ይፈቱ ከም ዝነበረ ካብ ያዕቆብ ንላዕሊ ኣብ ክንዲ ንያዕቆብ ንኤሳው ክባርኾ ኢሉ ከም ዝፈተነ ንርኢ። ናይ ክልቲኦም ኣድልዎ ኣብታ ገዛ ዘምፅኦ ህውከት እንተዳሪና ዘገርም እዩ። ያዕቆብ ካብ ገዝኡ ክስጎግ ተገይሩ፣ ኤሳው ንሓዉ ክቐትል ክዳሎ ከሎ ንርኢ። ብዙሕ ዘሰንብድ ነገራት ከም ዝኾነ እቲ ምዕራፍ 27 ዘፍጥረት ከነንብቦ ከለና ብሰሪ ኣድልዎ ዝመፀ ጉድ ነገር ኣብቲ ገዛ ህውከት ናይታ ሰላም ናይታ ገዛ ናብ ህውከት ከም ተቐየረ ኢና ንርኢ። ደቂ ዘለውኹም ቤተሰብ ኣቦታት ኣዴታት ብዛዕባ ደቅኹም ክትሓስቡ ከለኹም ኣብ መንጎ ደቅኹም ኣረኣያኹም በበይኑ እንተኾይኑ ሕጂ ሕሰብሉ። ንኹሎም ንክልቲኦም ንሰለስቲኦም ደቅኹም ንኣርባዕቲኦም ደቅኹም ብሓደ ዓይኒ ክትጥምትዎም ሓደ ግብሪ ክትገብሩሎም ይግባእ እዩ። እንታይ ንገብር ከም ዘለና ኣይንፈልጥን ኢና። ስለዚ ኣብ መንጎ ደቅና ክንገብር ከለና ንኩሎም ደቅና ብሓደ ዓይኒ እናረኣና ጽባሕ ንጎ ክዝክርዎ ከለውስ ኣነ ጽቡቕ እኮ ወለደይ ብዛዕባይ ዝነበሮም ኣረኣእያ ጌጋ ኣረኣእያ እዩ ነይሩ ኢሎም ምእንቲ ኣብቲ መንፈሶም ኣብቲ እምሮኦም ሽግር ምእንቲ ከይፈጥረሎም ንኣሕዋቶም ከዓ ምጽላእ ከይጅምሩ እናዓበዩ ክኸዱ ከለዉ ካብ ኣሕዋቶም እናተፈልዩ ምእንቲ ከይከዱ። ስለዚ ብሓደ ዓይኒ ንደቅና ክንሪኦም ከምቲ ቃል ኣምላኽ ዝብሎ ከም ቤት ኢሳቅ ዘይኮነስ ንኩሎም ደቅና ብሓደ ዓይኒ እናረኣና ከነዕብዮም፣ ክንከድኖም ከለና፣ ክንገዝኣሎም ከለና፣ ክንስሕቆም ከለና፣ ክንሓቕፎም ከለና፣ ክንስዕሞም ከለና፣ ኩሉ ነገር ከነጻውቶም ከለናስ ፌቨረቲዝም፣ እቲ ሓደ ካብቲ ሓደ ከም ዝበልጽ፣ እቲ ሓደ ካብቲ ሓደ ከም ዝፍቀር ዝያዳ ጌርና ከይንሪኦም እሞ ኣብቲ ዝመጽእ ህይወቶም ኣፌክት ከይገብሮም ክንጥንቀቕ ሓደራ ክብለኩም ይደሊ። እቲ ቃል ብዛዕባ ምድላው ግናይ ከም ዝኾነ፣ ክፉእ ከም ዝኾነ፣ ሰራም ከም ዝኾነ ገጽ ሰብ ርኢኻ እዩ ዝምህረና። ኣብ ጥቕሲ 1 ኣብቲ ያዕቆብ ሕጂ ተመሊስና ጥቕሲ 1 እንተርኢና፣ ኣቱም ኣሕዋተይ፣ እምነት ብጎይታና የሱስ ክርስቶስ ጎይታ ክብሪ ብዘይ ኣድልዎ ሓዙ ኢሉ ይምዕደና። እዛ ጥቕሲ እዚኣ ብሰለስተ ሓረጋት እያ ቆይማ ዘላ፣ ሰለስተ ሓሳብ። እቲ ቀዳማይ ኣቱም ኣሕዋተይ ዝብል እዩ። እቲ ኣቱም ኣሕዋተይ ዝብል ዝጽሕፈሎም ዘሎ ሰባት ኣመንቲ ምዃኖም እቲ ቀዳማይ። እቲ ካልኣይ ከዓ እቲ ክዛረቦም ከሎ ኣቕሪቡ ብፍቕሪ ኣቱም ኣሕዋተይ ኢሉ እምዕዶም ከም ዘሎ እዩ ዝነግረና። ድሕሪኡ ግና እምነት ብጎይታና የሱስ ክርስቶስ ጎይታ ክብሪ ይብል ብዘይ ኣድልዎ ሓዙ ኢሉ ይነግረና። እቲ መሰረታዊ መትከል ናይ ዘይምድላው ኣብዚ ጥቕሲ እዚ ኢልዎ ዘሎ እምነት ብጎይታና የሱስ ክርስቶስ ጎይታ ክብሪ መሓዝ እዩ። ነቲ ብጥቓኹም ዘሎ እምነት ብጎይታና የሱስ ክርስቶስ ጎይታ ክብሪ ሓዝ በልዎ። ነዊሓ ዶ? እምነት ብጎይታና የሱስ ክርስቶስ ጎይታ ክብሪ ሓዝ። ስለዚ እቲ መትከል፣ እቲ ፕሪንስፕል ንዘይምድላው ሲ እምነት ብጎይታና የሱስ ክርስቶስ እቲ ጎይታ ክብሪ መሓዝ። ንዕኡ እንተሒዝካስ እቲ ንምድላው ዝብል ነገር ካብ ህይወትካ እናተወገደ ከም ዝኸይድ እቲ ቅድመ ኩነት ንሱ ከም ዝኾነ ይነግረና። ኣድልዎ ምስ እምነት ጎይታና የሱስ ክርስቶስ ጎይታ ክብሪ መሓዝ ዝጻረር ባህሪ እዩ። እምነት ብጎይታና የሱስ ክርስቶስ ጎይታ ክብሪ ዝሓዘ ኣማኒ ባህሪ ኣድልዎ ክሕዝ ምስቲ ሒዝዎ ዘሎ እምነት ምስቲ ዘምልኾ ጎይታ ክልቲኡ መጻርርቲ እምበር ብሓደ ተሰማሚዑ ዝኸይድ ነገር ዘይቃዶ ከም ዝኾነ እዩ ዝነግረና ዘሎ። ብጣዕሚ እቲ ዘገርም ኣብዚ ቃል እዚ ክዛረብ ከሎ ሃዋርያ ያዕቆብ ተጠቕመሉ እምነት ብጎይታና የሱስ ክርስቶስ ጥራይ ኣይበለን። ኣብኡ ክዛረብ ከሎ ጎይታ ክብሪ ኢልዎ። እቲ ጎይታ ክብሪ ዝብል ቃል ኣዝዩ ኣገዳሲ ከም ዝኾነ ከነስተውዕለሉ ይደሊ። እቲ ክብሪ ኢልዎ ዘሎ ኣብዚ እንተ ደኣ ርኢናዮ ነቲ ሸካይና ዝብልዎ ክብሪ ናይ ኣምላኽ፣ እቲ ግሎሪ ናይ ኣምላኽ፣ እቲ ብተፈላለየ ግዜ ኣብ ብሉይ ኪዳን ዝተገልጸ ክብሪ ንዕኡ እዩ ዘመልክት። እቲ ጸሊም ደመናን ኣብ ውሽጢ ኸኣ ዝወናጨፍ ሓዊ ዘለዎ ዘፍርህ ክብሪ ንዕኡ ከም ዘመልክት እዩ ዝነግረና ዘሎ። ኣብ ዘጸኣት ምዕራፍ 40 እቲ ክብሪ ተገሊጹ ኣሎ። ክብሪ እግዚኣብሔር ከኣ እቲ ማሕደር ከም ዝመልኦ ይነግረና። ኣብ ቀዳማይ ነገስቲ ከኣ እቶም ካህናት ክዝምሩ ከለዉ ኣብታ ሰሎሞን ዝሰርሓ ቤት መቕደስ ኣገልግሎቶም ወዲኦም ንደገ ውፅእ ምስ በሉ ነታ ቤት መቕደስ ክብሪ እግዚኣብሔር መሊእዋ ነበረ እሞ እቶም ካህናት ብምኽንያት እቲ ደበና ደው ኢሎም ከገልግሉ ኣይከኣሉን ይብለና። እዞም ሃዋርያ ያዕቆብ ዝጽሕፈሎም ዘሎ ሰባት ብዛዕባ እቲ ናይ ብሉይ ኪዳን ሸካይና ተባሂሉ ዝጽዋዕ ናይ እግዚኣብሔር ክብሪ ፋሚልያር እዮም፣ ይፈልጥዎ እዮም። ብዛዕባ ክብሪ እግዚኣብሔር እዩ ዝዛረብ ዘሎ። ብዛዕባ ደመና እግዚኣብሔር፣ ሓይሊ እግዚኣብሔር፣ ዘገርምን ዘፍርህን ክብሪ እግዚኣብሔር እዩ ዝዛረብ ዘሎ። ሃዋርያ ያዕቆብ ክጽሕፍ ከሎ ኸዓ ኣብ ኣእምሮኡ እዚ ክብሪ እዚ እናሓሰበ እዩ ዝጽሕፎ ዘሎ። እቲ እተገልጸ ክብሪ፣ ኣብ ከረን ሲና እተገልጸ ክብሪ፣ ኣብ መቕደስ ሰሎሞን ዝተገልጸ ክብሪ፣ እቲ ዝወረደ ደመና፣ ነቲ ክብሪ እቲ እናዘከረ እዩ። ጎይታ ክብሪ፣ የሱስ ክርስቶስ ጎይታ ክብሪ እዩ ኢሉ ክጽሕፍ ከሎ ንዕኡ እናዘከረ እዩ። ኣብ መጽሓፍ ቅዱስ ብዛዕባ ክብሪ ጎይታናን መድሓኒናን የሱስ ክርስቶስ ተጻሒፉ ኣሎ። ኣብ ካልኣይ ቆሮንጦስ ምዕራፍ 3፣ "ንሕና ኩልና ግና ብቕሉዕ ገጽ ነቲ ክብሪ ጎይታ" እብለና። ክብሪ ጎይታ ከም ብመስትያት ጌርና እናረኣናዮ፣ ነቲ ሸካይና ግሎሪ ናይ ኣምላኽ ከም ብመስትያት ጌርና እናረኣናዮ፣ ካብ መንፈስ ጎይታ ካብ ክብሪ ናብ ክብሪ ናብ ምስሊ ኣርኣያኡ ንልወጥ። እቲ ናይ ጎይታ ክብሪ ተሰኪምዎ ዝመጸ የሱስ ክብሪ፣ እቲ ናይ ሸካይና ክብሪ፣ እቲ ናይ እግዚኣብሔር ክብሪ ተሰኪሙ ጎይታናን መድሓኒናን ከም ዝመጸ ቃል ኣምላኽ ይነግረና። ኣብ ካልኣይ ቆሮንጦስ 4ይ ምዕራፍ ጥቕሲ 4፣ "እቲ ብርሃን ወንጌል ናይ ክብሪ ክርስቶስ፣ ንሱ ኸዓ ምስሊ ኣምላኽ።" ብዛዕባ ጎይታናን መድሓኒናን የሱስ ክርስቶስ ጼርዎ ዝመጸ ክብሪ ናይ እግዚኣብሔር፣ ክብሪ ናይ ኣምላኽ ከም ዘሎ ይነግረና። ኣብ ዕብራውያን ምዕራፍ 1 ጥቕሲ 3 እውን ጎይታና የሱስ ክርስቶስ ክብሪ ኣምላኽ ምዃኑ፣ ንሱ ናይ ክብሩ ነጸብራቕ ቅርጺ ባህሪኡ ኸሎስ ኢሉ ክብሪ እግዚኣብሔር ዝጾረ ጼሩ ዝመጸ ወዲ ኣምላኽ የሱስ ክርስቶስ ምዃኑ ይነግረና። እምነት ብጎይታና የሱስ፣ ንሱ እቲ የሱስ ድማ ክብሪ ኣምላኽ ዝኾነ፣ ንእኡ ምስናይ ክብሩ ሒዝኩም ኣለኹም። ጎይታና የሱስ ክርስቶስ ክንቅበሎ ከለና፣ ህይወትና ከነግዝኦ ከለና፣ ምስናይ ክብሩ፣ እቲ ግሎሪ ናይ ኣምላኽ ኣባና ከም ዝመጽእ እቲ ቃል ኣምላኽ ይሕብረና ከም ዘሎ ነስተውዕለሉ። ኣብ ጎይታ የሱስ፣ ንሱ ድማ ጎይታ ክብሪ፣ ኣብኡ ኣድልዎ የለን። ንዕኡ ሒዝካ፣ ነቲ ክብሪ ሒዝካሲ፣ ምስ ክብሪ ኣምላኽ፣ ምስቲ ክብሪ ኣምላኽ ዝሓዘ የሱስ ክርስቶስ፣ ምስኡስ ኣድልዎ ብሓንሳእ ክነብር ከም ዘይክእል ይነግረና። የሱስ ባዕሉ ገጽ ሰብ ርእዩ ዘየዳሉ ምዃኑ ቃል ኣምላኽ ይምስክረልና እዩ። እቶም ጸላእቱ እኳ፣ ሄሮዶሳውያን፣ ፈሪሳውያን፣ ጸሓፍቲ፣ ኩላቶም፣ ንሱ ጎይታናን መድሓኒናን የሱስ ክርስቶስ ገጽ ሰብ ርእዩ ዘየዳሉ ምዃኑ መስኪሮምሉ እዮም። ከምዚ ኢሎም ምስ መጹ፣ "መምህር፣ ንፈልጥ ኣሎና፣ ገጽ ሰብ ርኢኻ ኣይተዳሉን ኢኻ እሞ፣ ነዝን ነትን እኳ ኣይትብልን ኢኻ" ኢሎም። ዘየዳሉ ከም ዝኾነ ጎይታ እቶም ጸላእቱ ከይተረፉ መስኪሮምሉ። የሱስ ንሃብታማትን ንመራሕቲ ኣይሁድን ንለመንትን ንሊቀ ካህናትን ንመልክዐኛታትን ንኽፉኣትን ንመፍረስቲ ሕግን ንመኽበርቲ ሕግን ንሕፉራት ኣንስትን ንዘመውትን ንምሁራትን ንደናቑርትን ንሃይማኖተኛታትን ሃይማኖት ንዘይብሎምን ንመበለታትን ንዘኽታማትን ብዘይ ኣድልዎ ከም ዘገልገለ መጽሓፍ ቅዱስ ይነግረና። እቲ ኩነታት ነፍሶም እምበር፣ እቲ ብደገ ዝረአ ነገራቶም ኣይኮነን ንጎይታ ዘገድሶ ዝነበረ። በዚ ምኽንያት ድማ ንኹሎም ብዘይ ኣድልዎ ብሓደ ዓይኒ እናረኣየ ኣገልጊልዎም። ወዲ ሰብ ከገልግል፣ ነፍሱ በጃ ብዙሓት ክህብ እምበር ክግልገል ኣይተላእከን እናበለ ይምስክረሎም ነይሩ። የሱስ ኩሉ ህይወቱ እንተ ደኣ ኣስተብሂልናሉ፣ ክውለድ ከሎ ኣክንዲ ኣብ የሩሳሌም ኣብ ቤተ መንግስቲ ኣብ መብልዒ ማል እዩ ተወሊዱ። ኣብ ክንዲ ኣብ የሩሳሌም ዝዓቢ ኣብታ እተናዕቀት ከተማ ኣብ ናዝሬት እዩ ዓብዩ። ከገልግል ከሎ ኣብ የሩሳሌምን ከባቢኣን ክንዲ ዘገልግል ኣብተን ንጹላትን ጽሉኣትን ከተማታት ሰማርያን ገሊላን እዩ ከገልግል ፍቓደኛ ኮይኑ። እዚ ኩሉ ብዛዕባ ጎይታ ዝምስክረልና፣ ንሱ ኩነታት ሰብ ርእዩ፣ ገጽ ሰብ ርእዩ ዘየዳሉ ጎይታ ክብሪ ምዃኑ እዩ ዝምስክረልና። ኣድልዎ ባህሪ ጥራይ ኣይኮነን። ኣድልዎ ዘይምኽባር ሰብ ጥራይ ኣይኮነን። እንታይ ደኣ ካብኡ ዝሓለፈ እዩ? ንኣምላኽ ምብዳል ሓጢኣት እዩ። ሃዋርያ ያዕቆብ ኣብ ምዕራፍ 2 ጥቕሲ 9 ክነግረና ከሎ፣ እንተ ኣድሎኹም ግና ሓጢኣት ትገብሩ ኣለኹም፣ እቲ ሕጊ ኸዓ መፍረስቲ ምዃንኩም ይረትዓኩም ኣሎ። ኣድልዎ ሓጢኣት እዩ። ነቲ ብጥቓኹም ዘሎ ከምኡ በልዎ፣ ኣድልዎ ሓጢኣት እዩ። ኣድልዎ ሕጊ ኣምላኽ ምፍራስን ሓጢኣትን ምዃኑ ቃል ኣምላኽ ኣዳዕዲዑ እዩ ዝነግረና። ኣምላኽ ንደቂ እስራኤል፣ "በየናይ ሓጢኣትኩም እየ ዝቐጻዕኩኹም? ክነግረኩም ንምንታይ ከም ዝቐጻዕኩኹም?" ኢሉ ብኣፍ ምክያስ ክምስክረሎም ከሎ ከምዚ ኢልዎም፣ "ዝቐጻዕኩኹም ሲ ኣዳለውቲ ስለ ዝኾንኩም ኢኹም" ኢልዎም። "ዝቐጻዕኩኹም ኣዳለውቲ ስለ ዝኾንኩም" ከምዚ ኢሉ ከንብበልኩም። "ንስኻትኩም ግና ካብ መገዲ ኣግለስኩም፣ ንብዙሓት ብሕጊ ዓንቀፍኩም፣ ነቲ ቃል ኪዳን ለዊ ኣፍረስኩም" ይብል እግዚኣብሔር ጎይታ ሰራዊት። "ስለዚ ኣነ እውን ከምቲ ንስኻትኩም መገደይ ዘይሓለኹም፣ ብሕጊ ኸዓ ገጽ ሰብ ስለ ዘዳለኹም፣ ኣብ ቅድሚ ኩሉ ህዝቢ ንዑቓትን ሕሱራትን ገበርኩኹም" ኢሉ እቲ ፍርዱ ንምንታይ ከም ዝፈረዶም፣ ንምንታይ ንባቢሎን ከም ዝሰደዶም፣ ንምንታይ ካብ ክብረት ናብ ሕስራን ካብ ጎይቶት ናብ ባሮት ከም ዝቐየሮም ክነግሮም ከሎ፣ መዳለውቲ ስለ ዝኾንኩም። ሃገር እንተ ደኣ ምድላው በዚሑ ካብ ላዕሊ ናብ ታሕቲ ከም ትወድቕ ፍሉጥ እዩ። ህዝቢ ከም ዝናወጽ ብገጽ ረአ እንድሕር ዝኸይድ ኮይኑ፣ ሎሚ እንተ ደኣ ከድና ኣብቲ ዝመጻናሉ ዓዲ ኣብ ኣፍሪቃ እንተ ኸድና፣ እቲ ኣዝዩ ኣሸጋርን ኣጸጋምን ነገር ሰብ ዘለዎስ እንታይ ዝኸውን? ደንጉ ይመውት ድዩ? ይድንጉ። ኣራፊዱ፣ ኣራፊዱ ኩሉ ቁርሲ በሊዑ ገለመለ ይመውት። ሰብ ዘለዎ ኣዕሊሉ መውት። እሱ ኣለና እቲ ምስላ ማለት እዩ። ዘይቅንዕና እዩ። ብዙሕ ከምኡ ኣሎ። ኣይትምዕብልን እያ ሃገር። ምድላው እንድሕር ኣሎ፣ ሕጊ ምቕናን እንተሎ፣ ፍትሒ እንተዘየሎ፣ ቅንዕና እንተዘየሎ፣ ቤተ ክርስቲያን ኣይትምዕብል፣ ሃገር ኣይትምዕብል፣ ህዝቢ ይምዕብል። መርገም እዩ። ኣምላኽ ኣይፈትዎን እዩ። ገጽ ሰብ ርኢኻ ምድላው ኣምላኽ ኣይፈትዎን እዩ። ሓጢኣት እዩ። ንደቂ እስራኤል ብኸምኡ ከም ዝቐጽዖም፣ ግፍዒ ከም ዝገበሩ እሞ ንዑቓትን ሕሱራትን ከም ዝገበሮም። ኣምላኽ ክፈርድ ከሎስ ንዘዳልውስ ብንዕቀት ብሕስራን ክወቕዖም ይኽእል እዩ። ስለዚ ንሕና ኣመንቲ ክርስቶስ ዘበልና፣ ውሉድ ኣምላኽ ዝኾንና፣ ሰዓብቲ ኣምላኽ ክንከውን፣ ናይ ኣምላኽ ባህሪ ኢሚቴት ክንገብር፣ ናይ ኣምላኽ ባህሪ ክንስዕብ እዩ ዝግብኣና። ባህሪ ኣምላኽ ከዓ ኣድልዎ ዘይብሉ እዩ። ኣድልዎ ዘይብልና ክንከውን እግዚኣብሔር ዝደልየና። ንሕና ክንሕዞ በዚ መዓልቲ እዚ እግዚኣብሔር ዝምዕደና ዘሎ እምነት ብጎይታና የሱስ ክርስቶስ ጎይታ ክብሪ ብዘይ ኣድልዎ ክንሕዝ ይምዕደና ኣሎ። ሃዋርያ ጴጥሮስ እውን ነቶም ኣብ ደቡብ ገላትያ ፋሕ ኢሎም ዝነበሩ ኣመንቲ ክምዕዶም ከሎ ብኣ ክንውድእ ኢና። ኣብ ቀዳማይ ጴጥሮስ ምዕራፍ 1 ከምዚ ኢሉ ምዒድዎም፣ "ከም እዙዛት ውሉድ እምበር ከምቲ ብዘመን ድንቁርና ከለኹም ዝገበርኩሞ ናይ ቀደም ትምኒት ኣይትግበሩ። ደይምእዛዝ ከለኹም፣ ኣብቲ ኣረጊት ስጋ ከለኹም፣ ነቲ ኣረጊት ስጋ ምስ ግብሩ ቀንጢጥኩም ከይሰቐልኩሞ ከለኹም ሲ መዳለውቲ ኢኹም ነርኩም፣ ከም ድላይኩም ኢኹም ነርኩም። ሕጂ ግና ብዘበን ድንቁርናኹም ከይደሓንኩም ከለኹም ዝነበርኩሞ ናይ ቀደም ትምኒት፣ ናይ ቀደም ባህሪ ኣይትግበሩ።" ጥቕሲ 15ን 16፣ "ኣነ ቅዱስ እየ እሞ ቅዱሳን ኩኑ" ዝብል ጽሑፍ ስለ ዘሎ፣ ከምቲ እቲ ዝጸዋዓኩም ቅዱስ ዝኾነ፣ ንስኻትኩም ብኹሉ ንብረትኩም ቅዱሳን ኩኑ። ጥቕሲ 17፣ "ነቲ ንነፍሲ ወከፍ ብዘያድልዎ ከከም ግብሩ ዝፈርድ ንስኻትኩም ኣቦ ኢልኩም እትጽውዕዎ።" ገጽ ሰብ ርእዩ ዘየዳሉ ኣምላኽ ሲ እንታይ ኢልኩም ትጽውዕዎ? ኣቦ ኢልኩም ትጽውዕዎ ካብ ኮንኩም ሲ ኣብ ዘመን ግሽነትኩም ብፍርሃት ንበሩ ኢሉ ቃል ኣምላኽ ይምዕደና። ገየሽቲ ኢና። ኣብ ዘመን ግሽነትና ኢና ዘለና። ኣብ ስደት ኢና ዘለና። ነበርቲ ዘለኣለማውያን ኣይኮንናን ኣብዛ ምድሪ። ከም ሓለፍቲ መገዲ፣ ከም ስደተኛታት ግና ንሓድሕድና ብሓደ ዓይኒ እናተጠማመትና፣ እናተኸባበርና፣ እቲ ክርስትያናዊ ባህሪ እናንጸባረቕና፣ ከም ኣመንቲ ኮይንና ክንመላለስ፣ እቲ ኣረጊት ናብራ፣ ኣረጊት ትምኒት ንድሕሪት ክንገድፎ፣ ብሓድሽ ህይወት ክንመላለስ ቃል እግዚኣብሔር ኣምላኽ ይምዕደና ኣሎ። እቲ ኣብ ጥቓኹም ዘሎ፣ ድሕሪ ሕጂ ኣነ ካብ ገጽ ርኢኻ ምድላው ወጽየ በልዎ። ካብ ኣድልዎ ወጽየ። ገሊኦም ፈሪሖም እጥምቱኒ ኣለዉ። ንዓይ ዓይኒ ዓይነይ፣ ክትወጻ ኢኻ፣ ኣይተጠምተኒ፣ ክትወጻ ኢኻ። ኣድልዎ የለን። ገጽ ሰብ ርእየ ኣየዳሉን እየ በሉ ነታ ነብስኹም። ገጽ ሰብ ርእየ፣ እዛ ቃል እዚኣ ዘክርዋ። እዚ ቃል እዚ it's a seed፣ ዘርኢ እዩ ኣብ ውሽጥኹም ዝኣቱ ዘሎ። እግዚኣብሔር ይዛረበኩም ኣሎ። እግዚኣብሔር ይዛረብ ኣሎ። እዛ ዘለናያ ሃገር በዚ ናይ ኣድልዎ ነገር በቃ ፊሕፊሕ እያ ትብል ዘላ። ፊሕፊሕ፣ ፊሕፊሕ። ዘገርም እዩ ዝኸውን ዘሎ ኣብቲ ከባቢና። ንሕና ግን ጥሒስና ክንወጽእ ኢና። ኣድልዎ ዘይብልና ክንከውን ኢና። ካብ ኣድልዎ ክንወጽእ ኢና። ገጽ ሰብ ርኢና ኣይነዳሉን ኢና። ብቕንዕና ክንፈርድ ኢና። ብቕንዕና ክንዛረብ ኢና። ብቕንዕና ነቲ ዘሎ ከምቲ ዘለዎ ክንዛረብ እምበር፣ ከምቲ ዘይብሉ ጌርና ከም ዝጥዕም፣ ከም ዝቐረበኒ፣ ከም ዝኾነ ዘይኮነስ፣ እቲ ቕኑዕ ክንነብሮን እቲ ቕኑዕ ክንዛረቦን ኢና። ኣምላኽ ዝጽውዓና ዘሎ ነዚ ልዕል ዝበለ ደረጃ እዩ ዝጽውዓና ዘሎ እግዚኣብሔር። ክብሪ ንስሙ ይኹን። ሓፍ ኢልና ንኣምላኽ ከነመስግኖ ኢና እሞ ብኡ ክንውድእ ኢና።